ውራይ ከም በዓሉ ስዋ ከም በቕሉ ዘረባን ተሰማሚዕካ እኽልን ኣኸምሲዕካ ደላይ ኣድጊ ብምሸቱ ደላይ እኽሊ ብጊሓቱ ዝዓቢ ቈልዓ ኣይጽላእካ ዝኣረገ ሽማግለ ኣይርገምካ ጽብቕቲ ጸወታ ሃበኒ ጸየቐታ ጸባ ተለቂሑ ንጋሻ ፈረስ ተወጢሑ ንጣሻ ጨው እንተበዝሐ ይመረር ነገር እንተ ተመላለሰ ይኸረር ኣቕሓ ነዳይ ዝልቃሕ ከይበልዐኒ ንጋሕ ሃብታም ዝህቦ ስኡን ዓይኒ ሓብጦ ብርኪ ጐያይት ዓይኒ ተሃካይት ካብ ነበረኒ ኣሎኒ ካብ ኣሎኒ እኒአኒ ካብ ነፍሰን የጥፋኣ ፈውሰን ከይተለምካይ ትዝራእ ከይስራሕካይ ትብላዕ ካብ ሕሱም በቕሊ ብሩኽ ኣድጊ ንሰብ መን የኽብሮ ሚዛኑ መን ከየሕስሮ ልሳኑ ምጽዓንስ ጸዓነኒ ስገም ዳ ኣግበረለይ በለት ኣድጊ ክሳብ ዘፋልጥ ሲህ ኣብ ዓሚቝ ጽመድ ስኒ ዋላ ይጻዕዱ ጥራይ ደልድል ርእሰ ማላ ግማል ጌርካ ዘይትኽእሎስ በዓል ነገረያ ይትበሎ ቀደም ዘበን እዩ ኣብ ሓደ ግራት እናኣተወ ወግሐ ጸብሐ ጸገም ዝፈጥር ህበይ ነበረ ዋና ግራት ነቲ ህበይ ክሕዝ ዘይመሃዞ ብልሓት ኣይነበረን ሕጂ ዶ ይመጽእ እናበለ ምሉእ ለይቲ ኣድብዩ ሰለም ከየበለ እዩ ዝሓጠር ሓደ እዋን ሰብኣይ ብድኻም ተሰኒፉ ንሒደት ካልኢት ሰም ከብልን ወዮ ልማደኛ ህበይ መጺኡ ዘድልዮ ገፋፊጡ ክኸይድ ሰብኣይ ተበራቢሩ ደድሕሪኡ ጐዩ ምሰምለጦ ብኣንጸርጽሮት ኣስናኑ እናሓርቀመ ኤህ ኣታ ህበይ ህበይ ናኸይንጸርፈንካ ስምበር ህበይ ከዓ ኾነ ትስምካ ክብል ኣማሪሩ ንገዝኡ ተመልሰ ይበሃል። ብዙሕ ገዝሚ ንሰማዒ ሓንካስ ኣድግን ዘራዒ እቲ ቕድም ገዝሚ ከም ቀንዲ መዓቀነ ሃብቲ እዩ ዝሕሰብ ዝነበረ ገለ ዴታት ምስ ዝጐራፈጣ ዋዕ ኣነ ድኣ ኸማኸማ ኣስኮይነ ክንዲ ዝኳየ ዝግዘም እናበላ መመክሒ ገብራኦ ስለ ዝነበራ እዩ ገዝሚ ንሰማዒ ዝተባህለ ድሕር ምባል ናብታ ኻልአይቲ መሰነይትኣ ሓንካስ ኣድጊ ንዘራዒ እትብል ሓለፉ ሓንካስ ኣድጊ ኣይወፍር ኣይጻዕንን እዩ ኣብ ዝተወሰነ ቦታ ኾይኑ ኸዩ ሳዕሪ ዝበልዕ ሓሓሊፉ ግና ናብ ግራታ ዘንጊዑ ይኣትሞ ወዮ ኮፍ ኢሉ ዝወዓለ ዘረዓይ ነቲ ሓንካስ ኣድጊ መእተዊ ገዛ ወይ ዘሪዐ መበሊ ስለ ዝገብሮ እዩ ክብሉ ኣብርህለይ